ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣቦይ ብህይወት የለን። ሕጂ ስለዚ ሓንቲ ጓል ልዕሊ ኣደይ ክትከብር ክትደሊ የብላ፣ ማዕረ ኣደይ ክትከብር ግን ክትደሊ ኣለዋ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማንያትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ሰይሰኣን ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነሻ ነዚ ሓደሽ ዲኹም? ንምንታይ ሓደሽ ዝኾኑ ሰብስክራይብ ምግባር ቤት ዝኾኑ፣ ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበፅሕ ላይክ ሼር ምግባር ይንረስዕ። ሕዚ ናብ ቪድዮና ከተወክም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ብዚኣ ንጀምር። Hi guys, so ቲክቶክ ስክሮል ላገበርኩ ሓንቲ ኣደ ኤክስፔሪየንሳ ታሪክ ክነግረኩም ዝኾነ ነገር ማለት እዩ። ጓል 3 ዓመት ነይራታሲ ዘን ባትሪ ክቢ ባትሪ ደ እኒአዋ፣ ህንዲ 25 ሳንቲም ወይ ህንዲ ሜዞ ዝኾና ባትሪ ዶ እኒአዋ ወይ ለለ ዘን ናብ ሰዓት ለኣትያ ባትሪ ዘን ሻይኒ ዝኾና ማለት እዩ። ዘን ባትሪ ሰንሲ ከምዚ ቃላ ተጫወተት ኣብ መጫወቲ ኣብ ዝኾነ ግንያታስ ውሒጣ ትውሕጦ ምሰለት ላለት ምግቢ መሲልዋ ኣደኣ ከምዚ ገይራ ብደንብ እንትን ትብላ እሞ ይኣቲ ኢላ። ካብኡ ድሕና እየ ማሚ ገለ ትብላ ማለት እዩ። ካብኡ ድሕሪኡ ተረእየታ ግን ትብላ፣ ቅይሕ ትብላ፣ ዝርባብ ተውፅላ ገለ ማለት እዩ። ካብኡ ድሕሪኡ ብ15 ደቂቃ ቀጥታ ናብ ሆስፒታል ተወስዳ እሞ ካብኡ ታደ እታ እዩ ትብላ ተላ ነጊራታ እያ ባትሪ ምሰለታ። በቃ እንኳዕ ኣተየ፣ እንኳዕ እዚኣታ ትንፋሽ ለይ ዓፀያ ደኣም ብካካ ክወፅእ እዩ ኢላ ኸይዳ። ኣብኡ ግን ኢመርጀንሲ ኣጋጣሚ ምስ ኸደት እዞም ኩሎም ተረባሪቦም እዞም ዶካተር ማለት እዩ። ምግቢ ወይ ማይ ሂብክያ ዲኺ ኢሎማስ ኣይሃብክዋ ኢላቶ። ፅቡቅ ምግቢ ወይ ማይ የብሃው እዩ፣ ከምዚ ክወሓጥ እንተሎ መዓር እዩ ልብሃው ኢሎም ሓደ ክልተ ሰለስተ ማንካ መዓር ሂቦማ። ለካ እንታይ እዩ እዚ ባትሪ ኣትዩሲ ከይዓፅዮም ወይ ከይሓንቆም ገለ ተይኮነ ጭንቅኻ ልገደደ ካብኡ ለለ ምስ ኣተየ ኬሚካል ሪኣክሽን ይፈጥር እሞ ምስ ሰውነትካ ካብኡ ምቅፃል ይጅምር። ላብ ለግነዮ ስጋ ላቃፀለ በርን ላገበረ እዩ ልኸድ ማለት እዩ። ናብ ብልኸዶ እንትን በቃ ካብ ጎረራ ሓራጅኻ ጀሚሩ እና መዓር ልገብርዎ ኣለዉ ክሽፍኖና እዚ ኬሚካል ሪኣክሽን ንኸቋርፅ ማለት እዩ። ማይ ወይ እንትን ኣይኮነ ይልብሃው፣ መዓር ይልብሃው ኢሎማ። ካብኡ ድሕሪኡ ከምኡ ላይ ከኣሉ ሪፈር ተገይራ። ድሕሪኡ ላብ ሪፈር ምስ ኸደት 15 ዝኾኑ ዶክተራት ኸቢቦማ ገለ ኢላ ኢመርጀንሲ በታ ውሳነ ንሳ ብ30 ደቂቃ ሰርጀሪ ኣትያ ማለት እዩ እዛ ቆልዓ እዚኣ። እዚ ኩሉ ኣብ 2 ሰዓት ኣወር እዩ ዝግበር ኣሎ። ሳላ እዛ ሰበይቲ ቶሎ ዝኸደት ሰርጀሪ ገይሮም ዕድለኛ ኮይና እዛ ቆልዓ ኣውፅኦምላ ማለት እዩ። እና ህንዲ ምንታይ ሓደገኛ ምዃኑ ና ባትሪ ነገር ኣቕሊልና ንሪኦ። ኣብ ብዙሕ እያ ባትሪ ልግና፣ ኣብ ብዙሕ ነገር ኢና ዶ ንሓድግ ኣብ ገዛና። We should really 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 be careful፣ በቃ ለይንምልሶ እንትን ከይፍጠር ማለት እዩ። ኣጋጣሚ ቆልዑ ግዚሄር ለይወሎ ተውሒጦም ለለ እስካዕ ኢሚዲየትሊ ኢና ሆስፒታል ንኸድ። እስካዕ ንኸድ the only thing ክንህቦም ለለና መዓር እዩ እምበይ ምግቢ ወይ ማይ ኣይንሃቦም ኢና። ግን ፕሊስ እዚኣን ክንጥንቀቕ ምእንቲ እዩ። Have a good day everyone. እሺ ኣሕዋት፣ ቪድዮ ከም ዝረኣናዮ እዩ። ንዛ ሓፍትና የቐንየልና ክብል ኣይደሊ ነዚ ሓበሬታ እዚ፣ ምክንያቱ ንብዙሓት ኣዴታት ንወለዲ ክጠቕሞም ዝኽእል ሓበሬታ እዩ። ብዙሓት ቆልዑ ዘዕብዩ ኣለኹም ብፍላይ ከምኡ ውሒጦምሲ ኣነ ዋላ እዛ ቪድዮ እዚኣ ቅድሚ ምርኣየይ ዝሓስቦ ነርኩስ ማይ ምስታይ ወይ ገለ ወይ ገለ ወይ ምውቃዕ እዩ ከም ዝበለቶ እምበርስ መዓር ኣይፈልጥን ነይረ። ስለዚ ጽቡቕ ምኽሪ እዩ፣ ተጠቐሙሉ ኢኹም። እሺ ኣሕዋት፣ ኣብ ሳይለና ኣሎ that one ሓሳድ ቤስት ፍሬንድ። እሺ። እንታይ ጸገም ኣለዎ? ከምቲ ንበል ግን ንገብር ክትብለሉ ስማዕ ግባ። ቤስት ዓርከይ ከላለየካ እዮም ሸይካ ነርካ ዳ። እሞ ካልኣይ ተላለየና፣ ማዛ ተላለየና። ኣይ፣ እሞ እንታይ ጸገም ኣለዎ? ኣብዚ ከማን ይክቱ ኣብዚ ግሩፕ ሓንሳብ። ላለየና። 7 ሰዓት ኦንላይን። ጠብ ክብል እዩ ብዚኣ ድሬር። ኢለክድ። ዝዓርከ፣ ዓርኩ፣ ሰላም ድዩ? ኣታ ቦሶ ድዩ? ከመይ ከ? ከመይ ከ? ቤላ፣ ቤላ፣ ዝዓርከ መዓሪ፣ ሰላም። ደሓን ዶ? ቤላ፣ ኣምላኽ ይመስገን። በለለትካ እታ ዝበልኩኻ ኣፍቃሪተይ እካ እዚኣ፣ እዚ ሽፌት ዘለኻ ቤስት ዓርከይ እያ። ተላለዩ በላ፣ ተላለያ ዝዓርከ። ቬራ እታ ዝበልካ ንፍቃሪትካ። ሰላም ድዩ? ሰላም ድዩ ሲስተረይ? ከመይ ከ? ስማዕኒ ዶ? እዛ ቲሸርት ጌርክያ ዘለኻ ናተይ እያ ምሾ? ናተይ እያ ምሾ እዛ ቲሸርት? በጃኻ እባ መለሰለይ ደልያ ኣለኹ። ኣይ ኖ፣ ክዳን ከም ዘይብልካ ፈልጥ እንደ ግን መለሰለይ በጃኻ። ክመሰልካ እያ ደሓን ተላለያ እሞ ሕጂ በጃኻ መለሰለይ። ስለ ደለኹ እያ እምበር ምሃብኳ እያ። ኣፍቃሪ ክዳን ትበሃል እያ መስኪና። መለሰለይ ደልያ ኣለኹ። ሓራይ ዶ ዝዓርከይ መዓረይ? ፕሊስ በጃኻ። ቆጸራ ኣለኒ ዝዓርከይ ተረዲእካ። ኣታ ናቱ ግደ። ኣብዚ እስከ ንፋጥ ኣለካ እስከ ንስረኩ ዝዓርከይ። ኣብዚ፣ ኣብዚ። ኣብ ጁባኻ ሶፍቲ ኣይትፍለ ኢለ ነጊረካ፣ በቃ ምስማዕ ኢኻ ምሽ ኣቢኻኒ። እንታይ ኻባ ጎቢዝካ ኣይትጉብስ ቆልዓ። ኣታ ንሱ ግደፎ እንዶ፣ እንታይ ኾንካ? ተላለያ እንዶ ብለካ ኣለኹ፣ ግደፎ እሞ ንዓይ፣ ናታይ ንዓይ እንዶ ኣይኮነን። ግደፈኒ። ስማዓኒ። ተላለያ ንዓ። ስማዓኒ፣ ኣነ ዓርክኻ ስለ ዝኾንኩ እየ ዝነግረካ ዘለኹ። ካልእ ሰብ ነፋጥ ኢልካ እዩ ዝኸይድ። ተላለያ ንዓ። ካልእ ሰብ ነፋጥ ኢልካ እዩ ዝኸይድ። ኣነ ዓርክኻ ናትካ ስለ ዝኾንኩ እየ ዝነግረካ ዘለኹ። ተረዲኻኒ? ንሓንሳብ መጀመርታ። እንታይ ይኹን? ስማዓኒ እንዶ። እታ ብቐዳማይ ምሳኻ ዝሓደረ ዶናስ ደስ ኣይበለትን። ናይ ኤች ኣይ ቪ ተመርመሪ ኢለካ ነይረ። ተመርሚርካ? እንታይ? እ? ተመርሚርካ? ንገረኒ እባ፣ ተራ ኮንከረ። መን ኣዴኺ ምስ ሓዘ ደኣ ክትሕዚ? ናትኻ ከፊኡ ዝሓውና፣ ናትኻ ከፊኡ ማለት ናይ ብትኽክል ቤስት ፍሬንድ ማለት እንታይ ምዃኑ ርኢኻና ብተግባር። ንስኻ ከዓ ትድውለሉ እኮ እዩ ዘይነበረካ። ከመይ ጌርካ ንቤስት ፍሬንድኻ ሲ ደዊልካስ ተፋልጥ? ከምዛ ጀበና እዚኣ ፈደሽ ተብለኒ ማለት እዩ። ከምዛ ጀበና እዚኣ ወላዲተይ ተሓጒሰ፣ ተሓጒሰ፣ ማራ ተሓጒሰ፣ ወደደይ መዓረይ ተሓጒሰ። እዛ ናይ ዲኑን ናይ ሚክን ተሓጒሰ ክሞት ተሓጒሰ። ርኢኹማ ኢኹም ሓቂ ርኢኹ እንዲ ወዲ። ርእዮ? ተሓጒስና። ተሓጒሰ። ከምዛ ጀበና እዚኣ ፈደሽ ተብለኒ እብለኩም ኣለኹ። ተሓጒስና። ተሓጒስኩም ዶ? መቸም ኣነ ከም ዝርእየኩም ዘለኹ ማለት ዋላ ዓረ እንዳጠዓመኩም ወሓጥዋ። ወሓጥዋ። ተሓጒስና፣ ማራ ተሓጒስና። ከምዚ ትርእይዎ ዘለኹም ኣውደ ኣመት ብሓደ እዮም ኣብ ሓደ ገዛ ተዓጽዮም ኣሕሊፎሞ። ደስ ኢልና ንሕና። ሓጎስ፣ ሰላም፣ ፍቕሪ ትፈትዉ ሰባት ጥራሕ ላይክ ጌርኩም ሕለፉ። እምበር ናይ ዲኑን ናይ ሚክንስ ተወዲኣ እያ ነገራ፣ ተወዲኣ፣ ተወዲኣ። ናይ መችኻትኩም ተሓጒስኪ ዶ ወዲ ማዕረ? ተሓጒሰ፣ ተሓጒስኪ እንዲኺ? ተሓጒሰ። ዕረ እናጠዓመኩም ወሓጥዋ። ወሓጥዋ እያ ትበሃል እዚኣ። ሰላም እትፈትዉ ጥራሕ ወደደይ ማዓረይ ላይክ ጌርኩም ሕለፉ። እምበር ዲኑን ሚክን ከም ዝርእዮም ዘለኺ ብሓደ ተወዲኣ እያ፣ ተወዲኣ ነገራት ነገራት ተወዲኡ። ተወዲኡ ኢላ። ይመችኹም እዞም ኣሕዋተይ፣ ችግር የብሉን። ክንውሕጣ እኮ ኢና። ካብኡ ግን እቲ ጀበና እንታይ ገይሩ? ኣዴታትና ከይሪኣኹም እዞም ኣሕዋተይ፣ ብጀበና ጌርካ ትቕልድ ትሰብር ንምንታይ? እቲ ጀበና ኮፍ ኣቢልካ እኮ ተሓጒሰ ክትብል ነርካ እኮ እያ። ሚኪ ሚኪ ምስ ኩሉ ማሺ ሰላሕ እንዳበልካስ መድረኽ ተበላሺ። ወየ ንሕና መሲልና ምሉቕ ኢልካ ዝጠፋኻ ቅኒ ተበልናስ ሓኒቕካያ መጺኻ። ወዲ ሃይለ ኸሪእዋ ዶ እዛ ልቡ ትፍልጥ ምዃንኳ እንታይ ከይገብር ኣብ ኮቦርት እተዓምጸጽ። ሚኪ ኸኣ ብዙሕ ኣይትጨክነሉ፣ ከምቲ እስኻ ሰላሕ እንዳበልካ ሰበይቱ ዝወሰድካሉ ከምኡ ሽማ ኮይኑ ክኣቱ ፍቐደሉ። ሓንቲ ኣማራጺ ስኣ ዘለካ ወዲ ሃይለ። ይፈቐደሉ፣ ኣብዚኣ ይፈቐደሉ ክብል እየ ኣነ ማለት፣ ይፈቐደሉ። ዴቭ ሓውና እንታይ ገይሩ? ኣብዚኣ እስቲ እዛ ቪድዮ ከርእየኩም። መን ኢኻ ኢልካ እዚ ሚኪ፣ እዚ ናትካ ኢንፎርሜሽን ይነግረና ነይሩ። እዛ እዚ ደኣ እቲ ሰበይቲ ዝመንጠለኒ እንዲ። ወሪድኒ፣ ኣነ ሰበይቲ ከይመንጠልኩ ከይብሉ። እዚ ወዲ ጉድ ጌርካ ንዳ፣ ነዛ ዓለም፣ ንዓለም ዘቃልዓኻ እንዳ እስኻ እንዲኻ። ኣነ ይኸውን ከይወድኒ። ወሪድኒ። ካባይ ትሓይሽ ከማን ከይትኸውን፣ እስካባይ ትገድድ። ኣይ፣ ከመይ ኢልካ ከላባ ኣይፈልጥ፣ ሓሊፉ እያ። ኣታ ዲፕ፣ ሬዲ። ሬዲ ወድኒ። ካብ ምንታይ፣ ብምንታይ እየ ሞካ ካክኖስ? ያ፣ ናይ ብሓቂ ረቂቐ ኢኻ፣ ዋ፣ ሚኪ። ወ ረቂቕ፣ ክልቴናማ ረቂቕቲ ኢና። ብሓቂ ንዛረብ ሓደ ሓደ ግዜ። እሞ፣ ኣይ፣ ረቂቕማ ረቂቕቲ ኢና። ያ፣ ናይ ብሓቂ ጉድ ጌርካኒ ግን፣ ባይ ዘ ወይ፣ ነዛ ዓለም ኣቃሊዕኻኒ። ኣይ። ያ። ዝግበር ነገር የለን። ለውኻ ቁጭ ይብል ውዕል ከምዚ ኣዲኡ ዝጠፍአቶ ኩርኩር። ያ፣ ዓለም ጨምላቕ፣ ዘይፍትሓዊ። ዴወ ያ፣ ዴወ። ናይ ብሓቂ እምበር ኣይተቐየምኩሉን። ሚካ ሓወይ፣ ከመይ እሞ? ክኢልካዮ ዶ? ማለት፣ እቲ ባህርያት ገለሲ ይብርትዓኒ ነይሩ፣ ተረዲእካኒ? ክኢልካዮ ዶስ ዋላ፣ ኣይ ቲንክ፣ ጽቡቕ የለኹምን መስለኒ። ከምኡ ጽንጽን እንታይ መጽያትኒ? ዋ፣ ኣታ ዴቭ ሓወይ። ዴቭ፣ ዴቭ። ኣታ ንህረማ ተሓጎስን ሓዘንን እንዲ ተደራሪብኒ። ናይ ሚሊ ናትካ ምውጻእካ ተሐጎሰንስ፣ ሚኪ ምምጽኡ ከኣ የሕዚንኒ። ኣነ ድየ ጸላኢኻ? ኖርማል። ኣነ ድየ ጸላኢኻ? ያ? ኣነ ድየ ጸላኢኻ? ኣነ ማ ፈታዊኻ እባ፣ እንታይ ገይረ? ኣታ ሚኪ ሓወይ ምስኪን ኢኻ እኮ። ባይ፣ ኣነ ዋላ ንስኻ ምስኪን ኢኻ። ጨኪንካ፣ ውሽጥኻ እግዚኣብሔር ምን የጨኩምካ ኣነ መን? እምበር ምስኪን ኢኻ፣ ምስኪን። ውሽጥኻ ደኣ ምስኪን። ግን ኣበይ በጺሕካ ተሪርካ? እሺ ኣሕዋት፣ ኣውሳይዶን ኣለዉ ሓደገኛታት ሰባት። እሺ። ሓደገኛታት ሰባት እቶም ዓው ዓው ዝብሉን ዝጭድሩን ድፍኩሩን ኣይኮኑን። መብዛሕትኦም እቶም ሰብ ክድህሉ ድፍትኑ ዓው ዓው ዝብሉን ዝጭድሩን ንሰብ ከፈራርሁ ላዕልን ታሕትን ዝብሉ ብውሽጦም እቶም ኣዝዮም ፈራሕቲ ሰባት እዮም። እቶም ሓያላትን ሓደገኛታትን ሰባት እቶም ዓቕሎም ዘጽቡ ዓው ዓው ድብሉ ደይኮኑ፣ እቶም ተጎዲኦም ከለዉ ጸጥ ድብሉ። ተጎዲኦም ከለዉ ህድእ ድብሉ። ክሓርቁ እንዳተጸበኻዮም ፍሽኽ ድብሉ ሰባት። ብሮ፣ ራን። ተሒዞምኻ እዚኦም ኣይሰዱኻን እዮም። እዚኦም እዮም እቶም ሓያላት ሰባት። መብዛሕትና ኣይተፈራርሕና ባም። ፈሪሕና ግን ኮታይ በዞም ዝፍክሩን በዞም ዝጭድሩን ዝደሃል ሰብ እዩ ዝበዝሕ። እሶም ግን ውሽጢ ፍርሖም ካቨር ንኽገብሩ፣ እቲ ኣዝዩ ዘፍርሖም ንኽዕብልልዎ እዮም፣ ካብ ወጥሪ ዝተላዕለ ዓው ዓው ድብሉ እምበር ኣብ ውሽጦም ዋላ ሓንቲ ብሎም። ኩሉ ኣብ ከብዱ ገይሩ ፍሽኽ ዝብል ሰብ እቲ ዝሓየለ ሰብ እዩ። ነዚ ሰብ እዚ ክትጥንቀቐሉ ግባእካ። ንዓኹም ዝሓየለ ሰብ ከመይ ይመስል ኣብ ኮመንት እሺ ኣሕዋት፣ እዚ ጉዳይ ምስ ሰማዕናዮ እዩ ማለት፣ ዝሓውና እንታይ ኢሉ፣ ኣቶም ብጣዕሚ ዝፍክሩ ሰባት ሲ ናይ ብትኽክል ሓያላት ኮይኖም ዘይኮኑስ ፍርሖም ክሽፍኑ እዮም እዩ ዝብል ዘሎ። ዜሩ ዜሩ ብዚ ጉዳይ እዚ ትስማዕምዑ ዲኹም ኣይትስማዕምዑን ኣብ ኮመንት ንገሩኒ። ንቐጽል። ቅሳነት! ቅሳነት! ንኹሉ ህዝቢ! ቅሳነት! ንኹሉ ህዝቢ! ንሉሉ ትመስል? ቅሳነት! ቅሳነት! ንኹሉ ህዝቢ! ንኹሉ ህዝቢ! ንኹሉ! ንግስቲ ንህቢ። ንኹሉ! ንሉሉ! ሉሉሉ። ንኹሉ! ንልኡል! ንኹሉ! ንኹሉ! ቅሳነት ንኹሉ! ህዝቢ! ህዝቢ! ዝብኢ! ህዝቢ! ኩላ ኩላ ቅሳነት ንኹሉ! ህዝቢ! ትብል! ህዝቢ! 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 ኣቤት፣ ኣቤት! ህዝቢ! ንህቢ! ህዝቢ! ዝብኢ! ህዝቢ! እምቢ! ህዝቢ! ህዝቢ! ሓራይ። ኣነ ዝብኢ እየ ዝሰምዕ ዘለኹ። ህዝቢ! በላ ኩላ፣ ኩላ ብሓንሳብ በላ። ቅሳነት ንኹሉ! ህዝቢ! ህዝቢ! ጥምቢ! ትጥምት! ግጥሚ! ግጥሚ! ህዝቢ! ህዝቢ! ቅሳነት ንኹሉ! ህዝቢ! ግጥሚ! ህዝቢ! ህዝቢ! ትጥምት! ንዓይ ከምዚ ትብልኒ እንዲኺ? ንራኸብ እንዲና። ህዝቢ! ህዝቢ! ግጥሚ እየ ዝሰምዕ ዘለኹ ኣነ በዚ ምንቅስቓስ ናይ ኣፍኪ። ህዝቢ! እሺ ኣሕዋት፣ እስካብ ዝመቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ኣቦይ ብህይወት የለን። ሕጂ ብፍቕሪ ገለ ዕቤሙኻ ሓደ ነገር ገለ እንዳረኣኻ ገለ መለ ባባ ክፍለ ከሎ ዝስማዓካ ነገር ኣብ ኣዴኻ ኣሎ። ሕጂ እዚ እዩ ዕጉግ ኣቢሉና ኣብ ርእሲኣ። ተረዲኽኒ? ከምዚ ከይትጭንፈለና፣ ከምዚ ዝኾነ ነገር ከይትኸውን፣ ገለ ኣብ ርእስናስ ገለ ነገር ትርድና? እዋ፣ እዋ። ሕጂ ክሕንቅቕ ኢልካ ዓቢኺ፣ ፍቕሪ ኣቦኺ፣ ፍቕሪ ኣዴኺ ገለ መለ። ኣብዚ ዋላ ኣብ ሓደ ነገር ዘይትርእይዎ ገለ ዝኾነ ነገር ሲ፣ እንታይ ኮይኖም ከምዚ ይገብሩ ኣለዉ ገለ ትብል። ከምዚ ዓቐኑ ዝሓለፈ ሕንቃቐ እዩ ነይሩ ናትና ኣተዓባብያ። ሕጅስ ከምዚ ኣቦኻ ገለ ፍልይ ክብል ከሎስ ናብኣ ኢኻ ትዓጉብ። ዝኾነ ነገር ከይትኾነካ። ትርድእኒ? ኣዴኻ ኮይናሲ ዋላ ከይሰኣንካ ምዕባይ። ኣነ ከይሰኣንኩ እየ ኣብ ትሕቲ ኣምላኽ ዓብየ። ሳላ ኣሞታተይ፣ ሓወቦታተይ፣ ኣኮታተይ ገለ ሳላ ስድራይ። ግን ሰብኣይካ ምፍላዩ ዘሎ ፔን ክኸፍእ መዓት እዩ። ትርድእኒ? ዋላ ንሕና ናሉ። ሕጂ ንሱ እዩ የሐይልና። ኣዴና ኣቢልና። ዝኾነ ነገር ክትከውን ኣይንደልያን ኢና። ብብዙሕ ነገራት ማለት እዩ። ሕጂ ኩልና ኢና ከምኡ። ኩልና በቃ ኣነ ጥራይ ኣይኮንኩን። ኩልና በቃ እንድዒ ኮይነልኪ ዶ ክብላ ስደሊ፣ ካብ ኣነ ኮይነላ ክብልሲ ኮይናልኪ ዶ ገለ ክንብላስ ንደሊ። ኩልና ናብኣ ኢና። እንድዒ ቅድሚ ቅድሚኣ ኢና ንሓልፍ። ኣምላኽ ንወላዲትክን ዕድመን ጥዕናን ይሃባ። ኣሜን፣ ኣሜን፣ ንስኽን ኣሜን። ትደልዮ ነገር ከኣ ኣሜን። ግዜ ሂቡ ኣምላኽ ዕድመ ጥዕናን ሂቡ። ሕጅስ ኮይናልኪ ዶ፣ ኣልጋነሽ የማነ ኮይነልኪ ዶ፣ ኮይናልኪ ዶ ኢና። ኩለን ንፉዓት እየን። ንፉዓት እየን በቃ። እንዴ፣ ንሱ እዩ ኸዓ ከምኡ ገይሩ ከም ማለት ሲ ፋሕፋሕ ዝበለ ተጨናፈረ ነገር ኣቦኻ ካልእ ኣዴኻ ካልእ ገለ ኮይኑ ተኣሽሙ ትገብር ኢኻ። ግን ንሱ እዩ ናብኣ ዓብዩና፣ ከምዚ ሓይላ እዩ የሐይልና በቃ፣ ሓያል ስለ ዝኾነ። ሓሳብ ልብኽን የስምረልክን። ኣሜን። ሶሪ፣ እዚኣ እንታይ ኮይኑ ኩሉ ግዜ ኣንጻር ናይ ኣዋልድ ዓይነት ሓሳብ ዘልዕል ደኣ ከይብላኒ እምበረይ፣ ኣንጻር ናይ ኣዋልድ ኣይኮንኩን ዘልዕል ዘለኹ። ክልተ ኣዝየ ዝፈትወን መናእሰይ ኣሕዋት ኣለዋኒ። ግን ኩሉ ግዜ ብሰንኪ እቲ ማዕርነት ዝብል ኣተሓሳስባ ናብ ካልእ ሓሳብ እንዳተርጎምካ እንዳተርጎምካ ምውሳድ፣ ነቲ ትኽክለኛ ማዕርነት እንዳቐየርካ ምውሳድ፣ ብሰንኪ ገለ መብዛሕትኤን ኣዋልድና ኣብዚ ሰዓት እዚ ልዕልና ናይ ምውሳድ ድሌት ኣምፂኤን ኣለዋ። እዎ። ኣብ ዝኾነ ነገርስ ልዕልና ክወስዳ ደልየን። ኣብ ዝኾነ ነገርሲ እቲ ማዕርነትስ ዋላ እቲ ሽሙ እየን ጠፊእወን ዘሎ መወዳእትኡ። መብዛሕትአን ኣዋልድና ንኹለን ዋላ ተዘይበልና። ተረዲእካኒ? ነቲ ልዕልና ልዕልና ጥራይ ደልዮ። ልዕል ዝበለ ፓርት እሰን ክወስድኦ ይደልያ። ከምኡ ይኮነን። እቲ ትሕት ዝበለ ፓርት ክወስድኦ ከለዋ እየን ክልዕላ ዘለወን። ስለዚ ሓንቲ ጓል ልዕሊ ኣደይ ክትከብር ክትደሊ የብላ። ማዕረ ኣደይ ክትከብር ግን ክትደሊ ኣለዋ። ምኽንያቱ ሓዳር ኢለ ምስኣ ኣብ ሓደ ጎጆ ክሳብ ዝፈለኹ ማዕረ ኣደይ ስለ ዝኾነ። ኣደይ ክትኮነኒ ኸዓ ስለ ትወስደኒ ዘላ። Under any situation ግን ሶሪ ከይተመርዓና ደኣ ከምዚ ክስታይ ንገብር ኣለና እምበር ጓል ማዕረ ሰበይቲ ማዕረ ኣደ እያ። ወላ ሓንቲ እዩ ፍልልይ ዘይብላ። ኣይትዓብን እያ ናይ መልስኻ። ኣይትዓብን እያ። ሰበይትኻስ ኣይትዓብን እያ። ኣይትዓብን እያ፣ ኣይትቕድምን እያ። ኣቤሮ። ሓንቲ ንእሽተይ ነገር ክውስኸልካ። ሰበይቲ ካብ ኣደ ትዓቢ እያ ወይ ትቕድም እያ እንተ ደኣ ኢልና፣ ተረዲእካኒ? እወ። ኣደ ከዓ ካብ ሰበይቲ ትዓቢ እያ፣ ትቕድም እያ። ስለዚ ከይደ ናብቲ መወዳእታ ማዕረ እየን ክኾና። ካብ ሰበይቲ፣ ኣደ ካብ ሰበይትኻ? ትዓቢ እያ፣ ትቕድም እያ። ከይደ ናብቲ መወዳእታ ማዕረ ክኾና እየን። ስለዚ ክልቲኤን ማዕረ እየን። ዝሰልካ ካልእ ወፀፀት ገዲፍካ ማለት እዩ። እቲኣ ክትድገም ኣይትኽእልን እያ፣ እቲኣ ትድገም እያ፣ ገለ ገለ ዘይኮነ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኣኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ።